ደለኹም ድሓን ደለኹም ከመይ ቀኒኹም ሰላም ክትህልዉ ሰሙሉ ተስፋ ኢና ሰላም ሰላም ድሓን ደለኹም ከመለኹም እግዚኣብሔር ይመስገን ወልከም ባ እሞ ሎማዓንቲ ሒዝና ቀሪና ዘለና ምስ ወደይ እንድሕሪ ሰላምታ ናብ ኣኸብለኩም እየ ሎማዓንቲ ንወደይ እንታይ እዩ ኣብዚ ባኮ ዘሎ ኢለ ክሓተ እየ ብፍላይ ብፍላይ ከኣኒ ካመንት ፀሓፍ እዮም ካመንት ክንገብሮ ትደልይዎ ክንሰርሖ ትደልይዎ ርእቶኹም ፀሓፍ እዮም ናትኩም ካመንቲ ንዓና ዘዕብየና ብሕጂ እታ መጀመርታ ክገብራ ዝደሊ ከይትርኢ ኒነገፅካኹን ናብ መንደቅ ገፂኡ ክኸውን ተገምጠ ከይትርኢ ተቐዳመይቲ ዝገብራ ንኣኹም ጥራሕ ክሪኦኩም ሕጂ ርአይዋ እዚኣ እያ ንህለን ተገምጠል ፍለጣ ንገረኒ እንድሕር ዘይፈሊጥካያ ኣብኣ ከለካ ገፅካ ትገምፅል ናኸስዲ ይወግጥ ራ ቀጭ ዘብል ንኣንተሮከይነፈር ነፊሩ ከይከይድ ነፊሩ ከይከይድ ኣይትነብልዎ እስጋ ጆሃ ግዝገ ከይነፍር ይነፍር እንድሕሪ ብጣዕሚ ስታይ ጌርካ እቲ ክነፍር ይኽእል እዩ እንታይ ዝበሃሉ ሞት እዮም ቅርንቢት ዘለዎም ንቅርቢት ዘለዎ ኣብ ኣብሕቆኦም ገለ ኣብ ማእገሮም ጭራ ዘለዎ እንታይ ዝበሃሉ ትርኛ ማዕክሮ ህበይ ህበይ ገውኖ ሸክ ምልእ ዝለዎ ቅንፍዝቅንፍዝ ኣይኮነቅንፍዝ ኣይኮነ ግን ናይ ገምገም ባሕሪ ምሻሎ ግደ ሓዞ ኣለልዮ ኣለልዮ መንፈርፈሩ ሲ ትመንፈርፈሩ ትመንፈርፈሩ እስታ ትገብሩ ኣለካ ሓዞ ላክስ ይነፍር እንዳሪ ብጣዕሚ ዝታጀርካ ትሞም ገብገቡ እንዳሪ ትሒብካ እዮ ነጢሩ ክወጋእካ ክእል እዩ ኣጃ ገይወጋገስን ኣይሞተን ኣይሞተን ሂወት ኣለዎ ኣጃ It's like
rocks is rocks, I think. No, it's not. It's rocks. Wait, how are you going to go home? Yeah, it's rocks. Rock? How many? Oh, blueberry. Got it. ጥንቀቅ ልካ ሓዞ ጥንቀቅ ልካ ሓዞ እዚ ሓርገፂ ንእሽተይ ሓርገፅ ውላድ ሓርገፅ ልክና ሓርገፅ ኣይኮነ ዝብል ግድል ሓርገፅ ነገርኒ ሓርገፅ ንሕዘ ኮይኑ ውሽጡ ከይጎዳእካ ከይትጉዳእኒ ኣጆ ሓርገፅ ቀስ የካ ወትሐቁኡ Oh, they will say how it's going to be. Ajaha! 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 Bugru, bugru, tahaba, bugru. Bugru. Agri lawa di. Agri lawa. Hargat agriya ulundi. Agri bugru hachwa. Bugru. Mashrafat gira, ajaha? Kofi li izan lo, kofi lo. Mashrafat gira. Abu yi kofi li izan. Hargat a mashrafat khon? Abdu ghamat kaya idhumat kwa. ኣብዚ ቐመጥካየ ኣጅኻ ብዙሕ ኣይትርሰ ኣይኮነን በቃ ወዲኻ ኣለኻ ኦረንጅ ኣይኮነን ትፈልጦ ዝኽእል ዲኻ ኣይኮነን እንስሳ እዩለቃድራግን ፍሩት ይኦ ኣለኹም ተገምጠል እጂ ናይ ብሓቂ እጂ ምጥንቃቅ የድልየካ እዩ ሕጂ ናይ ብሓቂ ክትጉዳእኒ ደሊኒ ሕጂ ትዝናኸስ ናይ ሕጂ እዩ ጥንቀልካ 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 ሓቂ ሓቂ ስፖር ገባር ብጣዕሚ ከምዝናይ ጎቢ ሕቆ እዩ ዘለዎ ሓቂ ንቁም ነገር የዛረበካ ዘሎ ተጠዊ ርእሱ እጂ ናብዚ ዚ ጥቡዶ እዚያ ርእሱ ኩሉ ፍሩት መድያቶ ዓካት ክበል መንጠራ ክብል ደሊኽኒ እጂ ናይ መወዳእታ ናይ መወዳእታ ንሃለኩም ተዳሊኻ ዲኻ ሬዲ ተገምጠል ብጣዕሚ ጥንቃቀ የድልየካ ግጅፍ ዝበለ ርእሲ እዩ ዘለዎ ሓርማዝ ኣይኮነን ግን ኣይተብርሓዮ ከይትቀትሎ ጥንቀቀሉ ኣለካ ሓይሊ ኣለዎ ሓይሊ ኣለዎ ኣይመውትን ኣጆካ ሓዞ ዶ ቀስ ጌርካ ሓዞ ማሸላ ንሀለ እማ ርኢኹምኹም ሎማዓንቲ ከምዛ ዝረእኹማ ክፈልጠን ከሎ ክንደይ ፍርሕን ብክንደይ ናተይ ምትብባዕ ተወሲኽዎ ዩ ከማነይ ክገባር ኣብ ነክስት ቪድዮ ኣነ ክገብራ ተለኹም ቻለንጅ ንማመጅ ይግባር ካም ትገበሉ ኣነ ገብራ እየ ዘፍርሕ ነገር ገብረላ ኣነስ ፈልጡኹም ኣነ ኣነ ሞ ዘይፈርሕ ኣነ ዛ ዘይድሃል ዘይፈርሕ ትፈልጡሩ እንዲኹም ስለዚ ፈጠን ኣነኸማኸይ ኮንክን ኣይፈርሕኒ ስለዚ እዛ ናይ ሎም መዓንቲ መዘናግዒ ዝገበርና እያ ምሳኹም ኮይና ተዘናጊዕኹም ክትኮኑ ተስፋ ንገብር ኣብቲ ናተይ ወብሳይት ኣትኹም ከዓኒ ኩሉ ነገር ኣሎ ሓድሽ እውን ዝኣተወ ኣቑሑት ኣሎ ኣትኹም ርአይዎ ቸግበርዎ እሞ ካልእ ግዜ ብካልእ ትሕዝቶ ክሳብ ንረኸብ ሰላምን ጥዕናን ቅሳነትን ንዓኹም ቻው ፒስ